سلام زخبركم تخاتلتي يار تي في نحجي أبستدالوه على توزيناتات بزعبها أبشره زركب إنداس اللاسه كابتن أمونغو سراويت مكل خال حيلتات إثيوبيان حيلتات تجراين بسنكت زنبرة كبيرو بزحنوت كم زجات أما منيستر محبرة وجدات إندونيسيا كابت كالات جبو تقبلك زبل كسي خمس غربو أمونغو كينان سومالن تخصيت زلو دبلوماسيوي مسحب قبل العلاقات قالوا تويت الواحد يحضر كم زلو أب هندي تنقوب زي تفلت أحمام كلتميتن إسران شوعاتن سبات نهبو سبتال كأتون كلو بوحدو حدا سب كم زموته كالئن زدس الزيناتات حيزلكم متقلخو سناي ناي مكتال غزي هندات منخو أبزا چانال دما ناي وطرو تخاتلتين نختكونو بخبري عندمكم أبشر زركب إنداس اللاسه كابتن أمونغو سراويت مكل خال حيلتات إثيوبيان حيلتات تجراين بسنكية زنبرة كبيرو بزحنوت كم زقات أما تقاليتو اتوق أول حدار علت 10 شوعته نسولس زوجح 5 خيار زجلته نبارين نايتا كتما شر إنداس اللاسه زخونه اتوق بخبر تبرز تسنيس لزنبرة بزح نبارين أتا كتما كاب جزاوتهم كادمو 5 تجددوا حبيرو مبزحتهم تتكوستي خبر تبرت فلوشمو أقعدوا تبايلو أبز صواع كفال أتا ختما يوم زعل بنيروم سبات كأ ناب كبابي بيت كريستيان أندا أبونا أرجاوي يهاد بنيروم كبل شمو خرق واحد دليه نبيسي نقليتو بسنكت استخايد هو قصرهم زي تفلت سبات وجودات بتصحوا وميو بوحدوكا أنا زفلتهم 10 سبات مجودات هي بتصحوا وميو زبالة حيالو سبات كم استقاتلون كابعتهم أبشو دشة نسوز فلتهم سرّا عند حزن كم زبط حنقليزو دحرتي شدشة ساعات زود وكنات مسزازمة تانكتا سراويت مكل خال إثيوبيا ناب كتماشرة انداس الله ساعتين بعد سلسته كوخوب هوتيل دجنا حويسو بركز زبالو هنساتات اتا ختما دما بتانكن نتاوتن بخفال انوت بتصحوميو ونان هوتيل دجنا نبار تغارا لاي حواحات كونيريل تولده قبرتن ساي بحال ابز حجي اوان كتماشرة انداس الله اب تحت كوتر سراويت مكل خال إثيوبيا اتركب كوينا بعشاحت زغوتر نبار اغن فلما هاديمو مسكده فودو شنطرون برخاتاتن ينبر كم زلو يزرب أب كندي قدنا كتماشرة إنداس اللاسه نايزلو هنساتات مستياتهم فرزرس يلو خمز استعذبه زحبره منجي سباتنا بسرع معلتاوي نتفتاتهم كملسو تساويت كمستقبره حبيرو يخون بر سبات كابز هادمو قطرات كم زي تملسون منجتات بي بي سي كابشره انداس اللاسه قليصوم اقلقلوت تيليكومونيكيشن انترنت الكتريكون تعاصيوم كم زلو نمفلات تخايلو متناو زخونه منقسقاس نبرسي خمس تجمرن وتادرات ام اخل صرغياتا كتما كم زرعيون مسخاخر عين حبيروم غزياوي محداري كلل تግራይ ኮይኑ بمنግስቲ ፌደራል ዝተመዘዘ ዶክተር ሙሉ ነጋ ኣብዝ ሓለፈ ሰሙን ምስ ዓበይቲ ዓዲ ከተማ ሽረ እንዳስላሰ ዘተኸም ዘካየደን غزياوي محدار كتما خمز أمن مع كنا زينا من جست فيدرال أقل حنيرن أبتي تستساتفو عبيت عدي كتما شرهن لاس اللاسة موت سركن من مزنوالن كم زلو بمتكاس مسارتاوي أقل قلت ماي تيليكومونيكيشن إلكتريكن مجوا عزيان بقولتو خفت حديثهم حزب الزقل قالهم أبيات صحفت من جستي كعنون كسركون استجبروا من جدي كم زحزونهم زحبروتهم عبيت عدي جليو كمتها مسارت زجبر فتأم مخانو أرديهم منيستر محبراو قدات إندونيسيا بمقنيات لبدا كورونا فيروس قطعوا حاسيح نزوردهم زيغاتات تهاجر رديت كاب زقربات كالات قبوت قبلك زبل كسيك ريبو منيستر محبراو قدات إندونيسيا جوليارو باتوبارا كابتن رديت قربات زقربا زنبرات كالات قبوت قبلك زبل كسيك ريبو نا إندونيسيا كوميشن صره بلشونا امنبر بيت منيستر جوليارو باتوبارا بزغبرو هندوتاوي تفتش 14.5 بليون روبيا بدولار كا 1 مليون دولار اب سامسونايتن كالام خزن ገንዘብ كم زرخبو يزغلص مز ጉዳይ بستحازه بقدام اب استغبره فلوس ريت 4 تطرطرتي اب تحت قيدي اتيوم አለው منيستر جوليارا باتوباراون تمالي بغزا فقادو لبوليس يدهيبيو كوميشن صره بلشونا إندونيسيا فرلي بورها ابزهاو مغلصي اتገንዘብ አውሽጢ ሳምሶናይት እዩ ተخزينو ነይሩ ካብዚ ብተወሳኺ ኣብ ሰለስተ ዓቢ ቦርሳውን ከምኡን ኣብ ፖስታ ዝተዓሸገውን ረኺብና ኢሉ ወኪል አገልግሎት ዜና AFP ረኺበዮ ዝበሉ ሓበሬታ ከም ዘነጽሮ ሰራሕተኛታት ፀረ ብልሹና ኢንዶኔዥያ በዝገብሮ ሃንደበታዊ ተፍትሽ እቲ ሚኒስተር ካብ ክልተ ኣቅረብቲ ትካል ካብ ነፍሲ ወከፍ ዕሻግ ንረድኤት ንዝመጽእ ንብረት 10,000 ሩብያ 0.71 ዶላር ጉቦ ይቅበል ከም ዝነበረ ኣረጋጊጽና ኢሎም
እዚ ሚኒስተር በዚ ተኸሲስዎ ዘሎ ገበነኛ ኮይኑ እንተተረኺቡ ከሳብ 20 ዓመት ዝበጽሕ ማእሰርቲ ከምኡን 1 ቢልዮን ሩብያ ክቕጻዕ ከም ዝኽእል ይንገር ካብቶም ኣብ ትሕቲ ቀይዲ ኣትዮም ዘለዎ ሰባት እቶም ክልተ ሓለፍቲ መንግስቲ ከም ዝኾኑን ተገሊጹ ፕሬዚደንት ኢንዶኔዥያ ጆኮ ዊዶዶ ብሰንበት ኣብ ዝሃቦ መግለጺ ንኹሎም ሚኒስትራት ካብ ከምዚ ዓይነት ብልሽውና ክቆጠቡ ብተደጋጋሚ ከም ዝሓበረ ብምግላጽ ኣብዚ ሕጂ ሰዓት ንዝኾነ ዓይነት ብልሽውና ከም ዘይጸውር ተዛሪቡ ፕሬዚደንት ጆኮ ዊዶዶ እዚ ገንዘብ ህዝቢ እዩ ብሰንኪ ኮቪድ-19 ቁጠባዊ ሃስያን ዝወረዶም ዜጋታትና ንክኸውን ዝተወጠነ ድማን እዩ ኢሉ ኣብ መንጎ ኬንያን ሶማልን ተኸሲቱ ዘሎ ዲፕሎማስያዊ ምስሓብ ኣብ ልዕሊ ዕዳጋ ጫት ኣሉታዊ ጽልዋ ይሕድር ከም ዘሎ ተገሊጹ መንግስቲ ሶማል እቲ ኣብ ኬንያ ፈርዩ ናብ ሶማል ዝኣቱ ዝነበረ ጫት ናብ ሃገሩ ከይኣቱ ድሕሪ ምኽልካሉ ጫትን ንክሳራ ከም ዝተቃልዑ ገሊጾም ሶማል ቅድሚ ኣዋርሕ ዝርገሐ ኮሮና ቫይረስ ንምክልኻል ብዝብል ምኽንያት ካብ ኬንያ ናብ ሃገራ ዝኣቱ ዝነበረ ጫት ምኽልካላ ዝዝከር ኮይኑ ሕጂውን እንተኾነ ኣብ ኬንያ ዝፈረየ ጫት ናብ ሶማል ከኣቱ እንተኾይኑ ከማልኡ ዘለዎም ቅድመ ኩነታት ኣቐሚጣላ ሶማል ኣብ ኬንያ ዝፈረየ ጫት ናብ ሃገሬ ከኣቱ እንተኾይኑ ኬንያ ኣብ ውሽጢ ጉዳያት ሶማል ኢዳ ከተእቱ የብላን እያ ትብል ካብዚ ብተወሳኺ ኬንያ ክልል ኣየር ሶማልያ ከተኽብር ከምኡን ፍርያት ሶማል ዝኾነ ሽኮር ፀባን ማዓርን ክትቅበል ሶማል ከም ቅድመ ኩነት ኣቐሚጣቶ ዘላ ነጥብታት እዩ ኬንያ ብወገና ኣብ ውሽጢ ጉዳያት ሶማል ኢዳ ከም ዘእተወትን ብምሕባር ፍትሓዊ ዝኾነ ንግዳዊ ምልዋጥን ክግበር ኣብ ስምዕን ክትበጽሕ ድሉት ምህላዋ ገሊጻ ትርከብ እዚ ከምዚ ኢሉ እንከሎ ሶማል ካብ ኢትዮጵያ ምህርቲ ጫት ኣብ ምእታው ትርከብ ሶማል እቲ ዝበዝሐ እተልኾ ጫት ካብ ኢትዮጵያን ኬንያን ተእትዎ ካብ ኬንያ ናብ ሶማል ዝላኣኽ ዝነበረ ጫት ብሰንኪ ፖለቲካዊን ምስሓብን ኮሮና ቫይረስን ደው ምባሉ ጫት ዘፍርዩ ሓረስቶት ኬንያ ኣብ ፀገም ከም ዝወደቑ እዮም ዝሕብሩ ዓደት 9 ቆልዑ ዝኾነት ሜሪ ናቱናንጃ ናብርኣ ካብ ነዊሕ ዓመታት ኣትሒዙ ኣብ ቀጠልያ ወርቂ ኢላ ትጽውዕ ጫት ዝተመርኮሰ እዩ ናብ ሶማልን ናብ ዓባይ ብሪጣንያን ጫት ብምስዳድ ዝነበረት እዋን ኣመና ሕጉስ ከም ዝነበረት ትገልጽ ዓባይ ብሪጣንያ ቅድሚ 6 ዓመታት ፍርያት ጫት ናብ ዓዳ ከይኣቱ ብወግዒ ከልኪላያ ሃገረ ሶማሉን ካብ ወርሒ ግንቦት ካብ ኬንያ ናብ ሃገራ ዝኣቱ ዝነበረ ጫት ደው ኣቢላቶ ሜሪ ብሰንኪ እዚ ንሳውን ከምኣ ጫት ዘፍርዩ ሓረስቶትን ህይወቶም ኣብ ሓደጋ ከም ዝውድቕያ ትገልጽ ህይወት ኣዝያ ፈታኒት ኮይናትናላ ኣብ ኢድና ገንዘብ የብልናን ነዛ ንኽደኖውን ንበልዑን ክንረክብ ተጸጊምና ኣለና ደቅና ጾሞም እዮም ዝሓድሩ ዘለዉ ቅድም ኣብ ነውሰከፍ 3 ወርሒ ካብ 1 ክሳብ $5,000 ንረክብ ነርና ሕጂ ግን $1 ምርካቡን ተጸጊምና ኣለና ትብል ሜሪ ማሕበር ነጋዶ ጫት ኬንያ ከም ዝሕብሮ ጫት ዘፍርዩ ኬንያውያን ቅድሚ ሕጂ ክሳብ 50 ቶን ጫት ናብ ሶማል ብምልኣኽ ክሳብ $140,000 ኣታዊ ይረኽቡ ከም ዝነበሩ ይሕበር ኣብዚ ሕጂ ግዜ ግን እቶም ሓረስቶት ውሑድ ኣብ ውሽጢ ኬንያ ብምሻጥ እቲ ዝተረፈ ጠለብ ስለ ዘይረክብ ይድርበ ምህላው ማሕበር ነጋዶ ጫት ኬንያ ይሕብር ኣብዚ ሓለፈ ወርሒ ኣብ መንጎ ኬንያን ሶማልን ዲፕሎማስያዊ ምስሓብ በሪኹ ሶማል ኣብ ሃገራ ዝነበረ ኤምባሲ ኬንያ ብምስጓግ ኣብ ኬንያ ዝነበረ ኤምባሲ ከም ዝሰሓበቶ ይዝከር ኣብ ህንዲ ጠንቁብ ዘይተፈለጠ ሕማም 227 ሰባት ናብ ሆስፒታል ከኣትው ከለዉ ብውሑዱ ሓደ ሰብ ከም ዝሞተ ተገሊጹ ሰመዝ ህንዲ ናይቲ ኣብዚ ዝሓለፈ ቀዳመ ሰመት ብርክት ዝበሉ ሰባት ኣብ ሆስፒታል ክድቅሱ ምኽንያት ዝኾነ ዘይተፈለጠ ሕማም ጠንቁ እንታይ ምዃኑ ንምፍላጥ ምርመራታት ይካየዱ ምህላዎም ገሊጾም እቲ ኣብ ዞባ ኣንዳራ ፓርዲሽ ኢሉሪ ኣብ ዝበሃል ዝተረኣየ ዘይተፈለጠ ሕማም እቶም ዝሓመሙ ብርቱዕ ተምላስ ከምኡን ምልክታት ወቅዕን ውነ ምስሓትን ከም ዝረኣዮም ዶክተራት ሓቢሮም ኣብ ኢሉሪ ዝርከብ መንግስታዊ ሆስፒታል ቁጽሪ ሕሙማት ከይውስኽ ብምስጋእ ንኹሉ ዓራውቱ የዳለዎ ከም ዘሎ ተሓቢሩ እዚ ጠንቁን እንታይነቱን ዘይተፈለጠ ሕማም ህንዲ አንጻር ለበዳ ኮሮና ቫይረስ ኣብ ትቃለሰሉ ዘላ እዋን እዩ ዝኽሰስ ዘሎ ማዕከናት ዜናት ሃገር እቶም ዘይንውር ምልክታት ተራእይዎም በአምቡላንስ ተጽይሮም ዝመጹ 10ታት ሕሙማት ናይ ኮሮና ቫይረስ ምርመራ ተገይሩሎም ኩሎም እቲ ቫይረስ ከም ዘይተረኸቦም ኣቃሊሕን ኣብቲ እቶም ሕሙማት ደቂሶምሉ ዝርከቡ ሆስፒታል ዝርከብ ሓላፊ ንማዕከን ዜና ኢድኒያን ኤክስፕረስ ኣብ ዝሃቦ ሓበሬታ ካብቶም ኣብ ሆስፒታል ተዓቂቦም ዘለዉ ብፍላይ እቶም ህፃናት ኣብ ዓይኖም ብርቱዕ ቃንዛ ጀሚሮም ብድሕሪኡ ብርቱዕ ተምላስ ኣስዒብሎም ገለውን ኣብ ኮማኣትዮም ምጭባጥ ናይ መትኒ ዘጋጠሞም ኣለዉ ኢሉ ብዙሓት ናብ ሕክምና ምስ መጹ እቲ ዝረኣዮም ዝነበረ ምልክታት ገዲፍዎምን ናብ ገዝኦም ከም ዝተመለሱን ገሊጹ
አብዞባ አንድራ ፓርዲሽ ሚኒስትር ጠና አላካሊ ክሪሽና እቲ ካብቶም ሕማስ ተወሰደ ናይ ደም ዝኾነ ምልክታት ናይ ተለዋዕቲ ሕማማት ከም ዘይረኸበ እዩ ዝገልጽ ሚኒስትር አላካሊ ክሪሽና ናብቲኦም ሕማማት ዝደቀሱሉ ሕክምና ወጋዓዊ ምብጻሕ ምሳካይርና እቲ ጠንቂ ዝተበከለ ማይ ወይ ከዓ ኣየር ክኸውን ከም ዝኽእል ኢልና ገሚትና ነርና እንተኾነ ሚስጥሩ ዘይተፈለጠ ሕማም ይኾይኑ ዘሎ ነዚ ንምፍላጥካ ላቦራቶሪ ምርመራታት ይግበራሉን ኢሉ እንተኾነ ተላጉ ደሳም ዝተባህለ ተቃዋሚ ሰልፊ እቲ ጠንቂ ብከላ ክኸውን ይኽእል ብምባል ሚስጥር ናይቲ ሕማም ንኽፍለጥ መንግስቲ ጽዑቕ ምርመራታት ክገብር ወጋዓዊ ሕቶ ኣቕሪቡሎ ዝኸበርኩም ተኸታተልቲ ያር ቲቪ ሎሚ ዝብልናዮ ዕለታዊ መሰናዶና ኣብ ዝወዲና ኣለና በብዘለኹሙ ሰላም